ቅዱስ አሐድ አምላክ በቅዱስ ሥላሴን ዘአምን ወትማፀን ከደቀ ሰይጣን በቅን መዛትም የቅዱስ ቤተ ክርስቲያን ተይትስም የማርያም ጽዮን ለዓለም ወለዓለም ዓለም ናክቶ ከዚህን ሰባከ ንባርከ ከዚህን ታምነክ ንስእለ ከዚህን አስቡቃ ከንገነ ከዚህን ቀንልስም ከቅዱስ ሰግለ ከዘለከ ሰግድ ክልብርክ ወለከይት ቀነ ኩሉ ልሳናን ተውታ አምላክ አማልክቶ እግዚአብሔር ጋር ጾን ክርስቶስ አምላክ አንተ ለኩሉ ዘስካ ወለኩሉ ዘነብሰን ጽዋ ከነበከ መሐረነ ቅዱስ ወልድ ከንዘ ይብላ አንተ መሰሰበ ጸልይ ከመዝበሉ محرة أملاك محرنا يقرب هلا أملاك قرب لنا ساعات معلتي زبارك لنا كل شيء جابير أملاكنا ساعات زام شذي أدم بارك لنا منفس كامر حنا وحيل خادق قفلنا قبرنا حديقة عرقنا كم محرة كمبر لنا يتخيلنا ودسم مودات وأنت تسبق أي مودات خلنا دم تسبق لنا نفس عرفوا قرما سلاسي يوسيف نفسهم جنة من قصة سمع عرف لنا مسبع على أبونا أبراهام أبونا إسحاق أبونا يعقوب قمتلنا حزنا عندما أنا علنا بسماء تنبر أبونا سمكاي كردس من قصات مصاب فقر كان تاب سمايكم دمام دريخون مألت مقبنا على ما هبنا نحن نزودلنا بدلهم كم زحدقنا لهم بدلنا أوسانا دقلنا وكفاد حنا نمبر فتنا يتأتونا من قصن حيلن كبر نزل علمنا تكائم أمين أوزت يا مريم من يقدس جبريل ملا سلام تا سلام لك الله وحنا قدن قله بسقاهون دنقله أدي جابي هالسواد قوي تاسراوي سلام لك الله نسوك عن السبرختيخي فركر سقوم برخوم تسقى جابي هالمساق إيو أوفس الدس فلك عطياتنا صري لنا نفت ودخ إياس كرسوس من تانا محرت لمن لنا أمين يفتح ويشرق جينا عملكنا ودانيس كرسوس كان ليك كنا سريات يردم ساسي أبسا ولدو لبروك ساتي برهان أنتم أبويا كانت وأيديا كنات ودون سايرقوس أنات ببسمكم كنوا فتحانون صحاني يرسيان رسكل دوان سميات زيو محرنا كرسوس مال عصر تغلط زيو محر نكسوس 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 كمون بنتك زيتنا مريم محرنا كرسوس مال عصر تغلط بنتك زيتنا مريم نكسوس بنتك زيتنا مريم نكسوس بنتك زيتنا مريم محر نكسوس بنتك زيتنا مريم نكسوس بنتك زيتنا مريم نكسوس بنتك زيتنا مريم هنكسوس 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 بنتك زيتنا مريم مهرنا كرسوس إذا سعدي أمن وارسقا قويتانا يس كرسوس أما قبر مفصمتا ساعات معلتنيا كم وندك أسام سال مسؤول زخونا كم ودعتا قزيد مسبت قصر ناي مسقانا صعلوت سنة نقر نقبر لنا يقرب حال جابي ربون قويتنا أملخنا بدحنا يس كرسوس نمسكنو لنا صورنا ردي إناني حلونا نغربنا تقبلنا تمعقبنا نتنعنا سعد يا أبونا بصحنا أي حجوم بزعد السعلة زيان بكل زمن يوتنا بفصم سلام كحلونا كل زح جابير أملخنا نلمنا لنا وقويتنا جابير كل التحزاب بون قويتنا أملخنا مدحنا يسكرسوس لعلو كل قبرن ما أنت كل قبرنا ويسأل قبرنا مسكنا كلنا سلسة ور كنا نزرد خنا نزحل خنا نبخون سلسة قرب كنا نتقبل كنا سلسة عوب كنا نزتنا خنا سعد يا أبون سلسة بصح خنا نمسكنك أو قويتا يقرب لنا أو مفكر سب سلسة لمنا كلنا كم محرت كون لنا نزق قدس على زيان كل زمن وطنا نعقاب بنفرا بفصم سلامكم في السماء بنا كل قناعة كل مكران حبوا نقولون زخنا كل قبر سيطان مخرج فاسوات من العزلان قويتا كبير كاب كله حزب خاونا رح كاب زريات قدوس بتعزونا رح زتع من زعيشنا عزلنا تمن كبرتين كل حي سلام كنا رجل سلطان ذهب كنا نسوا خمخ كل خفاء حنا بالها نمبرنا فتنا يتأتونا حلو الدخاء بتنام لخنا مدحنا يسكر صوت من توق سبل بزقبر محراتين يقرتان بسخام عرم حوم زغنا من فسق كل سن بسقانا صنعة بوزل لك على من كل سعن نزل على أمين أين السحام مزمر حمسان حدا وأملاك مسالخ محرني كم تعبير راغا بسايد مسس كواسا صدق حسبني كواتي أتوي ناصرني أنا بسايف اللي تعلقمو حتى أتي كل جزيب كل ميت سروا خاص عدد في الرخان سوا كانت تركبسي أنا أخذت راي بردلكو أفكر نخا كي جوركو نوبا بساطة ولدكو نيكا بحد يعطينا ستاني نون عك أو شغات ريلو أخوه أنتم مهارني دغس رسوس معزات ريني كابر الكوس على حسابني تنزغت كذا كاين عصب تحقوس أصبحتان حقوس ناس معاني كذا بحد يعطيك أقوله يوزل أبو سايون دمسسه وعمل خطري اللي بفترة اللي صنع منفس كاوش تحدث كابقول كاي دربيني حقوس من حان كامل السلي فقدني منفسون دك فني مقد دخل منفس عمر بيه حتى أنا بخاهم لسويم وعمل خملك مرحاني كعودة ما نقفني لساني صدق هذا الكتول اللي ويتها في مسجانا خنا جرس خنا فريك فت
مسوات بهب بلكاني تزيكون اسم قرب كل كانري مسوات مرارة تقوني قام مسوات أملاك سور منفسي وأملاك نسبرون كنت اللي بايت نقوني خا نسيم تسجها سنة قبر الله مكاتي أتي إرسال من دق شو مسوات صرك بزحر مسواتي بمول مسوات بحك بلكايو شو عم مسوي خارح قرب الكايو هالليلويا صلت كزيد كاس كرسان حسين أملاكين مسكانا قرب له حاتياتك حد قال لك إلمنا مزمور 130 وእግዚአብሔር ካብ ዓሚቕ ናባኻ ወሆ ጎይታዬ ድምፀይ ስማ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳን ተተቋጻጸርካስ ጎይታዬ መን ደው ክብል እዩ ግናኸ ምእንቲ ክፈርሑኻ የቕሬታ ምሳኻ ኣሎ ንእግዚአብሔር እጽበ ነፍሰይ ትጽበላ ብቓሉ እውን ተስፋ ገብር ኣለኹ حلفاتهم وقحتها السبية حلوتي هو حلفاتهم وقحتها السبية حلوتي نفسين إكزابير تسبية الله سهل يا إكزابير بزح مدحان كأبي يمو وإسرائيل إكزابير تسبية نسون إسرائيل فكل عبس أخذ حنايو هالليلويا هالليلويا مزمور 130 وإكزابير لبيع تعبين عينتي قال علي بلان أب عبين زي استوعلوا النجر أي ملالسن نفسي أهدا كوا سقبل كوا كم تبز حدا جهز أنا بحقفة ديو نفسي كم تبز حدا جهز أنا ويكم ويا حتى إسرائيل كاب حج نزل العالم بإكزابير تسفى قبر هالليلويا آمين هالليلويا مزمور 130 كلتن أو إكزابير نداويتنا تستقبل مكرانا ايترسعيو نسون اكزابير كمز محله نعاها نتناي يعقوب سلطون أملاك كمز إلو خمستما باسه ايترسع بحقي نابجزاي اياتون إيه أبعراتي ايديكسن إيه نكزابير زخون بوتا نتي ناي يعقوب سلطون أملاك زخون محضري كسعزرة كبسي اي كعرفن إيه اي كدكسن إيه إنه أبيت لهم زعبات عبد كدان سمعنا أمرور يعرك عرخبنا نبيت إكزابير نتو أبكت مزفانوخا نسكت ون بلنا و إكزابير تعملك تحيل خاز خونة تابت كدان حسكانا بيت مقدس كامزا أب أول نزل علم نبر كانت كل إكزيك أنو يكبرو حزب خادم ما علل يبالو نداويت باريخا تسفيخا نبركا نتزقبا كاين قسكا اي تتنتنو إكزابير نداويت كمز إلو كمز سعب إلو محلالو بزو محلوين اي كتعاسن إيو حادي خابدكخا عبزبانكا كغمت إيه نسو دما بدحريخا خنقس إيو ولدكا كيدانين نتزهبكوهم تزازاتين انتحلو ولدهم دما عبزبانكا تغميتهم نحوارو خنقسو إيوم إكزابير نسيون حريا محدر يختكون دما بحاجة زيا نحوار معرفتي إياه بيجي يا إيه أمو أبزيا خنبر إيه نسيسا أصبي أخبارخو ندخاتاتا إنجرا خزقوم إيه مخاناتا مدحان كلبسوم إيه هزباخ أبا حقوس علل كبلو إيوم أبا حدا خابزر داويت نقص كشيم إيه كم زجيران وبأي منقستك أمال إيه نسألاتو نورو خلبسم إيه منقستو جنا كما عبلو إيه هالليلويا أمين هالليلويا مزمور 233 نو أحوات بحد حبيرهم كنبرس كندي سنين كندي تعمنيو كمتي كبر زيتي أبرسي أبجحمي أبجحم أرن نبت زفر لبس زورد إيو إكزابير أبقى برختن هيوتن نزل ألم عزيزو إيمو كمتنا بأغران تيز نورد اللي هرمان إيو هالليلويا آمين هالليلويا أنا 4 إنه أنتم بليتي أبيت إكزابير تقوموا كلهم باروت إكزابير بارخوا أداوكم نام مقدسو العلو إكزابير كأبارخوا سماين مدرن زغبر إكزابير كابسيوني بارخكا هالليلويا آمين هالليلويا مزمور داوود مبل 137 عبد قارباتات بابيلون تقمتنا نسيون مذكرنا بخينا مسنقطاتنا أتي أبازو العبلات سقلنا بتم زمارو كنا نايم مزمور قالات كابانا دليو بتم سقيتنا ونحد مزمور سيون زمور لنا نولو نحقوس لمنونا
كما جيرنا إنما مزمور እግዚአብሔር أمدقوانا كنزمر ኢየሩሳሌም أنت رسعك يمانيتي إيدي ترسعني أنت زي ذكركين ኢየሩሳሌም دما حلفا كل حاجة سيت زي جرياس ملحس يابتن حاجة تتابق وእግዚአብሔር نتوم أفرسوك ساعة مسرة أفرسوا زبلو دك إيدون بمعات ኢየሩሳሌም ذكرهم أتقطعنا زلكي قال بابيلون حنا تزجبر كالناس فديك مسكوني نهتانات كحيز أبكر تشوف لقم مسكوني هالليلويا آمين هالليلويا مزمور 133 بقولوا لبي مسكنك كمية مالختي مسكنها زمر نهارك حلفا كل سمك عبي هايو يخامو لا قدوس مقدس كابيلك سجد نسبك وسلس على عن حقها إليك مسكنوية بذات سوى كلها معاتي ملزس كاللي عدو عخاني لنفسي برتع خايا قويت هاي كلهم نقصات مري قالت أفكار سميعون كمسكن هايو كبر እግዚአብሔር عبي يومو زعما مقتات እግዚአብሔር كزمرو يوم እግዚአብሔር لعلي يومو نتوكير يوم نعبوون كابرحو غير اليوم بما كان مكرا كوان تغلقو نصاهيا وتقبرني يتكاب راتلاتي تزرقات يمانيتي يتكاب ترحنني እግዚአብሔር ፍጹም ለዩ ጎይታዬ ጸጋሃን ዘላለም ይነብር ንተግባር አዳውካ አይተሕደጎ ሃሌሉያ آمين هالليلويا مزمور 141 او እግዚአብሔር ናባኻ ወአለኹ ቀልጢፍካ ርዳእኒ ክስዋዓካ ከለኹ ስምዓኒ ጸሎተይ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋዕት ምሸት ይኹን ኦ እግዚአብሔር نافي كفر جبرالو دق خنافر يحلو مسجبرت كي كفات كي جبرسي لبي ناب كفات كي زنبل حلواني أنا خا أبدك سوم كطايك ساتفن إيه صادق بلوهاتي وعني كم ويني زلفني إزين عايزي ترسيو كاب كفات سبات جنا كل جزية كاب تكبارهم كحلو سلز اللي كبر أيك قبلن إيه مسافنتم بجدل مستدر بيوك على تي حق خمسة برخ أمن يوم كمتي انجايتي تفلج انت قراريس انزدك كم او عصمتم اب افدك مقابر تبتنه انا جنا او እግዚአብሔር አምላክ ምንቶይ ንስኻኻ ሓለዋኻ ኣደላ ኣለኹ خموت ايت حدقني كابتي زጻወድ ላይ መጻወድያን ካብ መፈንጠርያ ገበርቲ ከይን ሓልወኒ أنا بزي قال قدات كحلف كلخوس كفاءات عم مصاوديهم يبدأوا هالليلويا آمين هالليلويا مزمر 140 كلتان بعوتانا بزيابيهر وبدمسينا بزيابيهر مهلل اللخو وهيا بقدمي خو شقاريا بقدمي نقر منفسا وشتي مسمها منه مقدي فلت كارتا زحلفا مقد مفنت أرحبو لي أبي ما نيتمت فلت أني البون معوبس عنكو نفسي قد زقبر الله البون وزيابيهر نبخا وخو نسخا معوبي أمدر هياوان قد إخا أبو زعما كرائية زلخم أو يعطي سمع حي لمن يوم موكب سقوكتين نقفني نسمكا كما أسوس نفسي كما أسرتو سايا سنايك تقبر اللي خمو صادقان كخبن يوم هالليلويا آمين هالليلويا مزمور 146 هالليلويا نفسين እግዚአብሔር አመስግኒ በህይወቴ كلهون እግዚአብሔር ከመስግኖ كساع زلهون أملاخي قدس بمسافنتي بتخرج زيك الود سبعي توكلوا تنفاسي وزنا مريتي بلس بتام حالتي أحقنو يتأفى أملاخي أيكوب زرديتو تسفوها እግዚአብሔር أملاخ زجبرة سبسيو نسمعين مدرن نبحرنا أزلهون لنزجبرة نحك خساع زل ألم زحلو نتقعد فتح زوزالهم نتقميات نجراز هبوم نسيو እግዚአብሔር ንእስራት ይፈትሖም እግዚአብሔር ንዕንት ዑራት ይኸፍተን እግዚአብሔር ንዝደነኑ ይቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዘኽታምን መበለትን ይኣልዮም ንመገድ ረሲኣን ገና ይጠዋውያ እግዚአብሔር ንዘለዓለም ይነግስ ወጽዮን አምላክ ክንውልድ ወለደ ይነግስ ሃሌሉያ آمين هالليلويا مزمور 147 هالليلويا ناملاخنا مزمور مداسنا يو طعمي ومسغانا يغبا እግዚአብሔር ኢየሩሳሌም ያህነዝ ንስድራት እስራኤል ይክባሉ ልቦም ተሰፍሩ ይፈውስ ነውሳሎም ይዘነን ቅጥረኸዋንቲ ቆፅር ንኹላቶም በብስሞም ይሰምዮም ጎይታና ዓብዩ ሓይሉ ብርተበዩ ምስተውዓሉ ወሰን ይብሉን
እግዚአብሔር ንስሕታት ይድግፎም ንረስያን ግና ምድሪ የብልዎም ንእግዚአብሔር ብምሳው ዘምሩሉ ንኣምላኽና ውዳሴ መሰንቆ ዘምሩሉ ነቲ ንሰማያት ብደመና ዘጐልብብ ንምድሪ ዝናብ ዘዳሉ ናብ ኣኽራን ሳዕሪ ዘብቁል ነቲ እንስሳን ዝምህለሉ ጨጫዊት ኳኻትን ዝምግብ ዘምሩሉ ንሓይሊ ፈረስ ኣብ ህግቦን በጋር ሰብኣይ ይሕጐስን እግዚአብሔር በቶም ዝፈርሕዎ ንጸጋውን ዝጽበዩ ይሕጐስ መሃርሃር መዓጽኽ ያጽንዑ ንደቂ ኻማኽን ክባርኽዎም እዩ እሞ ወኢየሩሳሌም እግዚአብሔር ኣመስግኒ ወጽዮን ኣምላኽ ክወድሲ ኣብ ወሰናትኪ ሰላም ይገብር ብስብእ ሰርናየት ግበኪ ትእዛዙን ኣብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸብሪ ይህብ ንኣስሓይታ ማዕሙሽቲ ይብትኖ ንበረዱ ከም ርፍራፍ ይደርብዮ ኣብ ቅድሚ ቁሩብ ኸመን ይቐውም ቃሉ ይሰድድ እሞ የምክሆ ንፋሱ የንፍስ እሞ ማያት ይወሕዙ ቃሉ ናይ ያዕቆብ ስርዓታቱ ፍርድታቱ ንእስራኤል ነገርን ንኻልኦት ኣሕዛብ ከም ዝኸቱ ኣይገበሩሎምን ፍርድታቱ ኸዓ ኣይፈልጡን ሃሌሉያ አሜን ሃሌሉያ። መዝሙር ዳዊት መበል 148 ሃሌሉያ ንእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግናኦ ኣቱም ብርሃት ከዋክብቲ ኣመስግንዎ ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘላለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓምቑን ኩልኹም ኣቱም በረድን ኣስሓይታን ግመን ቃልኦት ተስለጥ ቦብላን ኣቱም ኣኽራንን ኮረቤትን ኩልኹም ፍረይቲ ኣዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመመት ትብሉ ነፈርቲ ኣዕዋፍን ነገሥታት ምድርን ኩልኹም ኩላትኩም ኣሕዛብን መሳፍንትን ኩላትኩም ፈረትን ምድርን ኣጓዝን ጎዳዝትን ዓበይትን ምስ ንኣሽቱ ስሙ በይኑ ልዑል እዩ ግርሞ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እንከርና ኣልዓለ ስለዚ ኩሎም ቅዱሳን ደቂ እስራኤል ዝቆረበ ህዝቢ የመስግነሎ ሃሌሉያ ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርህ ንጽናዕ እስራኤል ምጽበ ነበረ መንፈስ ቅዱስ ማነበሮ ነቲ መሲ እግዚአብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ቃል ናብ ቤተ መቅደስ መጸ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኸዎ ጎይታይ ነቲ ናዛብ ምግላፅ ብርሃን ነህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ተዘራበኻን ባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምስ ረብኻን መንፈስ ቅዱስን ሎመን ኩሉ ሰዓት ንሰግደልካ ኣሎና ኣሜን። እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኩነኔን ፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግንከ ነፍሰየ ጌና ኣብ መሬት ነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቓብር ኣይውድሰን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልክ ተማፀኒ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ኣሜን። መዋዕል ሰብ ዘይውዳእ እዚ ዓለም ዝኸዓ ንዘለኣለም ዝነብር እንተዝኸውን ነብሰይ ንጹር ዝኾነ ምክንያት መሃለወክ ነይሩ ግን ከተጽይር ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ ተሓቀኛ ምዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋ ከለኹ እንታይ እዩ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለኣለማዊ ፍርድኻ ንብርከኽ በቲ መለኮታዊ ነጸብራቃዊ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ ኣምላኽ ኣነ ገበነኛ እሞ ቅረበለለ ይብላ ኣለኹ ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽብቲ ድንግል ናብ ባርያኺ የተወጡፍ ጽላል ረድኤትኪ ዘርግሒ ነቲ ኣብ ሕሊናይ ከም ማዕበል ዝጋመጠል ክፉእ ሓሳባት ኣርሕቕ እዩ ነታ ሕመምቲ ነፍሰይ ብኸንቱነት ኣዝዩ ሃልዋት ኣጠፊዋ ኣሎ እሞ ናብ ጸሎትን ምንቓሕ ነበግስ እያ ምክንያቱ ንስኺ ከኣሊትን ምሕረትን ትልምንን ኣላዊት ኣደይኺ
عدم جهوت نجوسين أملاخين ويتا يسوع كريستوس تسفايخي وقويتا بزاليت زيان عمو بزي حاتياتنا حدر حلونا وأملاك أبوتاتنا نسخبرو خيخا بركة كازي بزحيو قدسن كون نزل عالم كبرز مولو أيو آمين وقويتا قمت أبخات وكلنا يزلنا محرات كقامت خنالنا عين تخلونا عخايت سبيع اللوا نسخة أبوانا مقبتهبهم وأملاكنا المدحانينان وتسفق الله سنات مدس معنا وقويتا نسخة أخاقات عليه تزنزل عالم تدحننا تعقبنا آمين وقويتا بروخي خامو فردخا مهارني وقويتا بروخي خامو حاكنت كارداني وقويتا بروخي خامو كبرخا برهالي وقويتا محرات كانزل عالمين الدر وقويتا نعين تكبار إدكا كاولدنا ولدو معقوبيس لسقون كايتن صدني وقويتا نعاقا بدي ليمو مهارن نفسيات حنان نابل كتسل اللخو وقويتا عباقات وكيل اللهم أدحنني فقد كخقبركا مهارني نسخا أملاقي فالفالي وديخا ببرهان قادو ماينا برهان النرئي محرات كان أبتن سفولتقا كبرخا كان أبكون عطلب بتمسا ساقان برخة المسكانان بحقنات كايو وقد معلم زنبر كان زل ألم تنبر زول لخان أبون ودن مفاز قدسن نعاقا مزقانان داسين قرماني قبا لو من كل ساعة نزل ألم ألم آمين ورعلو يتابع أقام إمان النسم كام زمار نسنا إمو محرات كاتت بحقنات كان مالك تريد أزنتو ውዳሴ የስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ بمسجانا ناب سمايا زعرقة أبي ما نابوس تقمته أبي يوانن موتانن كفرد كم بحدش كمسيو أو قويتا يقرب لنا أو قويتا محرنا مسجانا نأبون نودن منفس قدسن لمن كل ساعة نزل على مألان آمين أوسلس قدوس محرنا أوسلس قدوس محرنا أوسلس قدوس محرنا وقويتا حتياتنا حدا قلنا وقويتا بدلنا يتسبسبلنا وقويتا بسانا يقربلنا وقويتا نعمات صغاب صحيمون من تتقدس مكال كافة والسم وقويتا نتمزمتو أبطاتنا نديتاتنا نحواتنا نحاتنا كعنفس معرف وخاب حتيات نسوزخون كاقويتا ردأنا لماننا خات قبلنا كبر المسكان عم بوصم معرقن قدسنا نعخاي قد أمين وقويتا محرنا وقويتا محرنا وقويتا بارغنا وقويتا بقعات كورنا مسكانا غمزيلنا نصلي بسمايات نبرابنا سمكاي قدس مجلسات مسافر كما تعب سمايكم ودما مدريكم نحلت مقبنا لما عبنا نزودلنا بدلنكم زحدقنا لهم بدلنا الأسعنا دقلنا كفادنا برفتنا يتتوانا منقسن عايدين كبر نزل عالمنا كأيما أمين أوزت يا مريم أنا كل سبري ملا سلام تا سلام لك الله وحنا قدم قليخي بسقاهم دن قليخي أبدأ جابير سواد كويتا سراوي سلام لك الله نسبك عن السبر اغتيري فركر سخون بركي وملتسقا جابير مساقي أوفس تدس بلكي حاجاتنا سريلنا نفرط ودخي يسوس كريستوس من تانا أحرات لمن الله أمين مسكانا نقدس دنقل مريم أو قدس ملتها سقا كل جزية دنقل زخونكي ولادي تأملها عند كريستوس سلام نبلكي من تحت أدنى حد قلنا نفكر ودخل صلتنا عاد قلنا نحكي يا برهان يسوع كريستوس أملخنا زولد كلنا قدس دنقل سلام نبلكي نحاتي أثنى بسنا حدي بخم حرنا نبقيت على منلنا أو قدس دنقل مريم ولادي أملاخ نزر إسب من تأملادي نود دخل يسوع كريستوس بعد قد حاتيات كسقولنا لمنلنا ونحك نقص دنقل سلام نبلكي ون أمانيل أملاخنا زولد كلنا قرعة زرنا سلامتنا قربلكي ودنقل بقيتنا يسوع كريستوس تأمنت أملادي حاتياتنا من تقعد قلنا تذكرنا أو أدى حقنا برهان خبركي أو قدس رجولاي تأملاخ مدح العالم سلزولد كنا مزيو خانوسنا سلزل حالنا نمسكنكي أو قيتنا نقصنا المدحنا يسوع كريستوس كبرين عما يقول نسخانا هواريات وقصهم سماعات تأخيرا من ذلك عن علمتا ونويتا خرسيان تلعات نحاتا عن تقلد بحاجة ملوكوتو سلس قدس نبسر مسجل لنخبرون أو قيتا محارنا أو قيتا محارنا أو قيتا محارنا آمين
ናይ ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አብ ንኣምን بحد كتاب يسوع كريستوس عالم كي تفترة مسؤول بزخنا ولا أبو هذا يسوع كريستوس ونأمن كابران سرق ببرهان كاب حكنا أملاك سرق بأملاك زت ولا نبر زي تفترة بملكوتهم سعب تغكل معرض زخنا كله بستفترة بزي كوجنا أبز متزلة يخونوا يساب سماع زلوا من مستفترة يلبون من تانا من سمن تمرحنا قاب سماع زورد بنام فاس كل سرح كاب كل سنقل ماريام سجالة بس سب كون دماء بزمن بينتنا بلاطوس بإنتنا تسقله حمام مكرام مسكل تقبله موت تقبره أقول سات من صحبة صحيفون زل دماء مبل سال سماع الخمر تفلي تنس بقبل من سكاننا بسماعة عرقة أبي ما نبو دماء تقمته كان بعدش نيوان المتان نكفرر بخبر خمات سين منكسون مودة تايبولون قويتان محوين بزخنا قاب أبصرة زمن فاس كردسون نعم مسابين سولن سجدلون مسجنون بنبيات تتزاربي يدعو كلنا حوارات كبير بزقنات بحنت قدس بيت كريستيان نعم من حاتيات السرير لحنت تمكت نعم من تنسى متعنن نزل عالم زمات سي وتنتسفى نقبر آمين وقويتا صلتنا سمين خاحتياتنا حدا قلنا كريالايسون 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 ቅዱስ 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 እግዚአብሔር ጐይታ ሰራዊት ሰማይን ምድርን ብኽብርኻን ብልግስኻን ሙላኣት እየን። ኦ ንኹሉ እትመልኽ እግዚአብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና። እቲ بدليتنا بزي دليتنا زجبرنايو اتبفلاتن بزي فلاتن سرحنايو سورن جهودن زخنا حتياتنا منتي اتيا قبل علينا السماء قدسم كايلكا او قويتا يقرب لنا او قويتا كم محرت كذا أنبر كم تكبرنا أيكون وأكونك مع بزعن بك ممردك كنا وأكونك مع بزعن بك قدس من صاحب صلوات كم تسمعكم بمدريكم أهلنا بنا لما بدنا نزودنا ولكم تحدقنا بدنا وسنا بدنا كوادنا
ننبر فتنا يتتولنا منجسنا هيلين كبرن زلعلم نتكايم أمين أوزت يا مريم بنا قدس جبريل ملا سلام لك له حدنا دنقلقي سقاهم دنقلقي الإجابير صبات كويتا سراوي سلام لك له نسغي كابان سبرغتي غيبرا كرسهم برغيو وملتسقع እግዚአብሔር ምሳሌ ኦፍስ ትደስ በልኪ ኃጢአት ናሰር የልና ናፍት ወድኸ ኢየሱስ ክርስቶስ መንታና ምሕረት ለምንልና አሜን። ወጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኩም ብቓል ብሓሳብኩም ብኩሉ ዋሳትና ዝሓጣናዮ ንስኻ ርኅሩሕን መበርሰብን ስለ ዝኾንካ ምእንቲ ትቅድስም ካልካ ተዓረቐና ንሕደገልና ወኣምላኽ ሰላም ክንሓድር ሰላማዊት ይትሃበልና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረልና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ፀጋ ምርህራያን መፍቀር ሰብ ዝኾነ ሓደ ወድኻ ወይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻም ዝኾነ ዋግቦት መንፈስ ቅዱስን ምስጋና ይግባእካ ሕጂ ንዘለኣለም ዓለምን ኣሜን። ድሕንወት ተወከፍ ሰዓት ዝፅለ ጸሎት ወጎይታ መሓረና ምሕረት ከውን ኣብዝሓልና ወኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ስገደልካ ክርስቶስ ምን ኣምላኽና በዓል ንዋየ ትዕግስትን ብዙሕ ምሕረትን ብሰናያት መልኣኻ ርሕሩሕን እቶም ኣነ ዝቐደመዮም ሓጢአተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ እትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማንና ተቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ነንጽህ ትምኒትና እውን ስመር ሕማምና ፈወስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ትብርዳኣልና ፍልውናን ከነቆ ብቅዱሳን መላእክትኻ ሓልወና ናብ ወደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን። ወጎይታ ቡቕዓት ግበረና በምስጋና ከምዘይልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ዝበደልና በደሎም ከም ዝሓደግናሎም በደልና ንኣውሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ከድንግል ይኸ ብስጋኹን ድንግል ይኸ እንደ እግዚአብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርኽቲ ክፍረከ ጽምኹ ኦ ምልእተ ጸጋ እግዚአብሔር ምሳኺ ወፍስት ደስ በልኪ ኃጢአትና ሰሪየልና ናፍት ወድኸ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ወጎይታ ምሕረት ካብ ደለና ቅጥፋት ውረድ ብርሃን ገጽካ ድማ ኣብ ነፍስና ይኹን ዘድሕነና ምሕረትካ ይምጻእ ዝሕጉሰና ሕየውነትካ ይገለጽ ወጎይታ ካብ ኩሉ ኩን ካብ ኩሉ ስህተትን ሓልወና ከምቲ ተዛረብካዮ ድማ ተቐበለና ኣብ መንጎናን ኣብ መንጎኻን ሰላም ግበር እተጋገየ ናባኻ ትመርሰብ ትኽእል ንስኻ ኢኻ እሞ ኣብቲ ቁፅሪ ዘይብሉ ቦታኻ ንሰግደልካ ኣለና ናባኻ ኣብ ዝኾናሉ ግዜ ትሰምዓና ድኻምና ፀውርን ሓጢአታን ትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ ስመ መሃሪ ውእቱ እግዚአብሔር ኣምላክነ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበልና ንሕና ዝበደልና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይፈትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕና ከድንግል ይኸ ስጋኹን ድንግል ይኸ እንደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ይኸ ፍረከርስቦም ብርኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ንፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ንስኻ ኩሉ ግዜ ወዳብ ስለ ዝኾንካ ናብዚ ዓለም ዝተገለጽካ ንደቂ ሰብ ክትካነኸንን ከተዕብን ከኣኻ ንሕርያትካ ሰናያት ንስኻ ከሞ ንዓይኒ ባርያኻ ንዓይኒ ባርያኻ ኩሉ ሰዓብ ሰናያትካ ሃበንኻ ንህዝብኻ ምድሓምትኻ ክትረአ ብፍቓድካ ተገለጽካ ከማኻ ከመሓርን ቅዱሳን ኣምላኽ መናሎ ሕጂ ድማ ከም ዝፈርሃ እርበለልና كم عبيت محرت كلمة أمسانا دمسس لمن كل ساعة نزل ألم يأذيني
ወለዓለመ ዓለም አሜን። ችርቤል ትነብር አምላኽና ብመላእኽቲ ትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ምስጋና ቅዱስና ክንሓስብ ናይ ሰርክ ምስጋና ክንፈልካ ንስኻ ናይ ኩልና ማሕፀንታን ልማንን ተቐበል ሰማም ስርካ ነሰውል ሰናይ ጨና ማእዛ ብእምነት ሃበና ንኩልና ዘይምጭናቕም ዘይስዕረትም ዘይማዕቀፍን ሓሉ ነገርና ካብ ምንድልሃስ ናይንትና ድማ ካብ ልምዓት ነብስና እውን ካብ ናይ ሓጢኣት መታን ድሕም ፀሎት ኩሎም ቶም ካብ ፍጥረት ዓለም ዘስመሩኻ ንሶም በኣኻ ዝድሓን ሓውሰና ብሓደ ወድኻ ምስኡ ምስ መንፈስ ቅዱስ ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ዘለኣለም ዓለም ይእዝየኒ ወዘልፈኒ ወለዓለመ ዓለም በእንተ ሥላሴከ በእንተ ሥላሴከ በእንተ ሥላሴከ በእንተ ህላዌከ በእንተ ርደትከ በእንተ ትስብእትከ በእንተ ልደትከ በእንተ ማኅፀና ዘጾረከ በእንተ አዳዊሃ ለገሰሳከ በእንተ አብራኪሃ ላከፋከ በእንተ አጥባዕቲሃ ላጸናከ በእንተ ከናፍሪሃ ለሳማከ በእንተ ዘባና ዛዘለከ በእንተ አይጋሪሃ ላንሶሶ ምስሌከ በእንተ ግዝረትከ በእንተ ጥምቀትከ በእንተ ጾምከ በእንተ ሕማምከ በእንተ ተዘትከ በእንተ ጽፋትከ በእንተ ዘሰለቡ ክዳነከ በእንተ ክስፈትከ በእንተ ኩራትከ በእንተ ቀኖትከ በእንተ ስቅለትከ በእንተ
እግዚኦ ተሳሃለ በእንተ ርግዘተ ገቦከ እግዚኦ ተሳሃለ በእንተ ውእዘተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝርከ እግዚኦ ተሳሃለ በእንተ ብካያ ለምከ እግዚኦ ተሳሃለ በእንተ ሐዘና ለምከ እግዚኦ ተሳሃለ በእንተ ገዓራ ለምከ ተሳሃለ በእንተ ትንሣኤከ ተሳሃለ በእንተ ዕርገትከ ተሳሃለ በእንተ ሥጋከ ወደምከ ተሳሃለ በእንተ ዳግም ምጽአትከ ተሳሃለ በእንተ ዳግም ምጽአትከ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ ኦ ዘወረድከ እምሰማይ በእንቲአነ ሰማነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ሰማነ አምላክነ ወመድኃኒነ ኦ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ሰማነ አምላክነ ወመድኃኒነ ኦ ክርስቶስ ዘሰከብከ ውስተ ጎል
ስማነ አምላክነ ወመድኃኒነ ዘተጠብለልከ በአትርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘእከ አመ ሰሙነ ላት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልከ በበቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በገዳም በእንቲአነ አምላክነ ወመድኃኒነ ክርስቶስ ዛኢከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንጾሰከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ አምላክነ ወመድኃኒነ ክርስቶስ ዘአጽእከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአዙከ አይሁድ በእንቲአነ ስማነ አምላክነ
ክርስቶስ ዛሰሩ ከድሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሐቡከ ከመ በግዕ በእንቲአነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ክርስቶስ ዘአቅሙከ ውስተ አውድ በእንቲአነ አምላክነ ወመድኃኒነ ክርስቶስ ዘጸውከ መታህቴከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ አምላክነ ወመድኃኒነ ክርስቶስ ዘተከሰቡከ ዘዘባንከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ቅልያ ሜዳ ዘለይ በእንቲአነ አምላክነ ወመድኃኒነ ክርስቶስ ዘተኮራ ገርሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአትጽሉከ አክሊለ ሶክ በእንቲአነ አምላክነ ወመድኃኒነ ክርስቶስ ዘአጽሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘከነውከ እደዊከ ወእገሪከ በእንቲአነ አምላክነ ወመድኃኒነ ክርስቶስ ዘሰቀሉከ ከዲበ ዕፅ በእንቲአነ ማነ አምላክነ ወመድኃኒነ ክርስቶስ አስተዩከ ቢሃዘ ምስላሃ ሞት በእንቲአነ አምላክነ ወመድኃኒነ ክርስቶስ
ስማነ አምላክነ ወመድኃኒነ ዘጥምከ ሞተ በእንቲአነ ክርስቶስ ስማነ አምላክነ ወመድኃኒነ ዘርአከ ደመ ወማይ በእንቲአነ ክርስቶስ ስማነ አምላክነ ወመድኃኒነ ዘገነዙከ ዮሴፍ ወኒቆዲሞስ በእንቲአነ ክርስቶስ ስማነ አምላክነ ወመድኃኒነ ዘተንሣእከ በሳልስት ዕለት በእንቲአነ ክርስቶስ ዘያረከ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ዘትኩን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር
ስማን ለአምላኪነ ወመድኃኒነ ክርስቶስ ናሰበኳ ለንግሥተ ኩልነ ማርያም ነወሙ ለዚህ ነው መድኃኔ ኢየሱስ ክርስቶስ ሚስኤል ወነሐስስ ናስበኮን ወዲስ ቤት አምሪ አብዝሃ ለመጸዋት ንጉሥ ስደት ነብሩ ተንስኡ ወለት አረመሙ አውሱ ማርያም በቃለ ስብሐት ጸውዑ ስምዑ ተአምረ ድንግል ከመ ትስሙ ጸልዩ ቅድመ ስላ ለቅድስት ድንግል መርዓተ ቡርክት አንቲ ማርያም ቡርክት አንቲ ማርያም ሰናይታ አንቲ ማርያም ወቡሩክት ፍሬ ከርስኪ መድኃኔ ኩሉ ዓለም በትራእከ ተማኅፀነ ምህላነ ስማ አምላክነ እግዚአብሔር አብ አሐዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስርየለነ አበሳነ በጊዜ ምንዳቤ ወሐዘን እስመ ዘንበሌ ወለጻድቃን ንሰ ምግባሮሙ ትምህሮሙ ለነሰ ለእለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃሪ ሃሌሉያ
ተዘከረነ በሳይልከ መሃረነ አብ ተሰሃለነ ወልድ መንፈስ ቅዱስ መሐሪ ተዘከረነ በሳይልከ ለከ ንፌኑ ስብሃተ ወለከ ናርግ አኩቴተ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሰሃለነ በብሳም ወፈኑ ሳይልከ ላዕሌነ ውእቱ ሳይል ሃሌሉያ መሐረነ አብ መሐሪ ወተሳሃለ ኢታጥፋነ ተዘኪረከ ዘትካረ እስመ መሐሪ አንተ ለኩሎሙ ይፄውኡከ በጽድቅ ከሃሊ ዘውስተ አድኅኖ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንሳሎ ለአብ ይፌኑ እስመ አብ ያክል ዘሳሎ ስብሐት ሎቱ ይደሉ ሃሌሉያ ኮቴት ሎቱ ይደሉ ሃሌሉያ ክርስቶስ ለእግዚአ ኩሉ ሃሌሉያ ሃሌሉያ መኑ
ተስፋዬ እግዚአብሔር ውስተ ሰጌከ እግዚኦ አበ አምላከ ምህረት አበ ንጉሰ ስብሐት በእግዚእየ ወአምላክየ ኩሉ ምግባረ ኢኩይ አድህና ለነፍስየ ነፍስየ አምናሃት ነፍስየ ነፍስየ ኩሉ ምግባር እኩይ አድህና ለነፍስየ አበ አምላከ ምህረት አመሃት አበ ንጉሰ ስብሐት አመሃት በእግዚእየ ወአምላክየ አመሃት ኩሉ ምግባረ ኢኩይ አድህና ለነፍስየ ሎ ናስተምህሮ ለአምላክነ ጻድቅ እስመ ጽድቃሎ ዘይክል ኩሎ ዋልቦ ዘይሳይኖ አምላከ ነዳያን ምንዱባን ናቤከ ተማህፀነ ኩሎ ዋልቦ ዘይሳይኖ አምላከ ነዳያን ናዛዚ ህዙናን ናቤከ ክል ኩሎ ዋልቦ ዘይሳይኖ አምላኬ ነዳያን
ዓብየ ከተማ ይጸነ ወበከመ አክብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ወበከመ አብከብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ወበከመ አክብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ተሳሃልከ እግዚኦ ምድረከ ሃሌሉያ ስማይ ጸሎተነ ወስረየነ ወስረይ ኩሉ ኃጢአተነ ስማይ ጸሎተነ ወስለተነ ዘሰማይኮ ጸሎቶ ወስለቶ ለዕዝራ ተወከፍ ምህላነ ሰላመከ ሃበነ እማእከሌነ እትራክ ወሚድማደከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸልይ በእንቲአነ አረድዎ ወገመድዎ ወዘረው ስጋው ከመ ሐመድ ወሰድዎ ሀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አርየኒ እግዚኦ ሳህልከ ሃሌሉያ ማኅደረ ሰላምነ ቅድስት ደብተራ ኢሞሙ ለሰማዕት ወሕቶሙ ለመላእክት ንስግድ ኩልነ ሀበ ማርያም እምነ ከኒ አባ እንሳይ በረከትከ በእንተ ሰላማ ቅድስት ቤተ ክርስቲያን ዋባርከኒ እንሳይ በረከትከ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብየ ገብርኤል አብሰራ ለማርያም
ንሃብየ እንትያየ ሰናይ ትርግብየ መዓዛ አፉሃ ከመኮል ወኩሉ ነገራ በሰላም ለዓለም ወለዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ለዓለም ዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ለዓለም ወለዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ድንግልናት ሀቅሌት ዛቲ ትንቢተም ለነቢያት መንግስቱ ገቶም ለሐዋርያት እመሙ ለሰማይ ወእቶሙ ለመላእክት ላቲ ይደሉ ክብር ወስብሐት ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። ወወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያህል ማእከሌነ ማእከለ ኩልክሙ ሕዝበ ክርስቲያን
ማረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ
ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ ማርያም ምሕረተ ወልድኪ ያውፀነ ማርያም ሰአሊ ለነ ማርያም ለለ ሳቱ ተግባረ እደዊሁ ለወልድኪ ነጥፋ በከንቱ ኩሎ መዓል ወኩሎ ሌሊተ ብዙኃት ኃጢአት ዘገበርነ በእንተ ማርያም እምከ ማሪ ስረይለነ እግዚኦ አውርድ እግዚኦ
እግዚኦ ገቦሙ ለኩሉ ህዝበ ክርስቲያን እግዚኦ ንሳት አብርቲከ ወአይማቲከ ኩሎም ክርስቶሳውያን ንሳ አቡነ አንጦንዮስ እግዚኦ ገቦሙ ለጳጳስነ ማካሪዮስ ወሲኖዳ እግዚኦ ገባ ለሀገሪተ ኤርትራ እግዚኦ ገባ ለዛቲ ሀገር እግዚኦ ገባ ለማካንነ ደብረ ሰላም መድኃኔ ዓለም አምላኽና ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ድለዩ ክትረኽቡ ለምኑ ክወሃበኩም ማዕፀኳዕ ክሓብሎ ክፈተልኩም ኢልካ እናኸምኹም ቃልካ ግበረልና ንስኻ ትሪኦ ንስኻ ትቕበሎ ታኻ ትሰምዖ ጸሎትን ምህለላን ግበረልና መወዳእታና ኣፀብቐልና ኣምላኽና ከም ምሕረትካ እምበር ከንበለልና ይትኺደልና ዝኩሉ ብዓለምና ዘሎ ሕማቕ ነገር ናብ ፅቡቅ ቀይረልና እዚ ሃገርና ናብ ከባቢናን ናይ ኩናት ነጋሪት ዝውቃዕ ዘሎ ኩናት ዘንፀላለወና ዘሎ ድማ ኣምላኽና ንስኻ ከም ትክል ኣብሪነልና ካብ ኩናት ሞት እምበር ሂወት የለን ምፍራስ እምበር ምህናፅ የለን ክሳራ እምበር መኽሰብ የለን ጉድኣት እምበር ጠቕሚ የለን ኣምላኽና እቶም ኩሉ ወገን ዘለዉ መራሕቲ ሰላም ንዕርቅን ጽቡቅ ክሓስቡ ንልቦም ተንክፍ ዝሓለፈ ይኣክል በለና ኣምላኽና ተረሰብ በመን ናይ ሰላም ናይ ዕረፍቲ ናይ ምዕባለ ግበረልና ነፍሳት ኣግብርቲካ ወይማቲከ ግርማ ስላሴ የሴፍ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ኣፀናንዓልና በረኸታ ዴና ቅድስት ድንግል ማርያም ክፈለልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ምታ ኣብ ሰማይ ከምኡ ድማ ዕለት መግብና ለመሃበና ንሕና ዝበደሉና በደሎም ከም ዝሓደግና በደልና ናውሳና እንደገና ካብ ክፉ ኣድሕነና እምበር ፈተና ይተጥበና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕሊና ክድንግል ይኽእል ስጋኹም ድንግል እንደ እግዚኣብሔር ፅዋት ጎይታ ሰራዊት ሰላም ለክልኹ ምስረካባ ንስብረተ ክብረ ክርስቶስ ኦ ምልተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሬድና ነፍትወድኺ ኢየሱስ ክርስቶስ መንታና ምሕረት ለምንልና አሜን ስሉስ ቅዱስ መሐረነ ስሉስ ቅዱስ መሐከነ ስሉስ ቅዱስ ተሳሃለነ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳሂው ካብ አንስቲ ብርክቲ ቅርሱም ብሩኽ እዩ ክርስቶስ ወድኸ ለምን ኃጢአና ዘሃግነና ቅዱስ ቅዱስ ንአብ ወልድን መንፈስ ቅዱስ ክብርን ምስጋናን ይኹን ሎሚ ኩሉ ሰዓት ንዘለዓለመ ዓለም አሜን እግዚኦ ተሳሃለነ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን
ንጽሕና ዋርያትካ ነዚ ንስራትኩም ትሪእዎ ዘለኹም ክሪኢ ብዙሓት ነቢያትን ጻድቃን እንደለይ ግና ኸ ይረኣዩን ነዚ ንስራትኩም ሰምዖ ዘለዎም ክሰምዑ ደለዩ ግና ኸ ይሰምዑ እናታትኩም ግና ዝርእያ ዘሎ ኣንትኹምን ዝሰማዕ ዘሎ ኣይዛንኩምን ብፃት ስነትካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ጎይታዬ ጸሎተይ ስማ ዓውያተይ እውን ኣባኻ ይብጻሕ መዓልቲ ጸባይ ገጽካ ኣይትኸውለለይ መዝሙር ዳዊት ምዕራፍ 102 ካብ 1 ክሳብ 2 ስማኒ እግዚኦ ጸሎተየ
ስማዓኒ እግዚኦ ጸሎትየ ወይብጻሕ ቅድሜከ ወይትኒት ገጸከ ለእግዚእነ ወመድኃኒነ ኢየሱስ ክርስቶስ ዘዜነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላኬየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ከም ቃልካ እምበረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እንታ ብሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉ ኣድሕነና እምበር ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ ይማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ነዋ ወንጌለ መንግስቶ ጽድቆ ዘአውፈን አውፈይክኮ ሁየ ዲያቆን ኢየሱስ መቀርበት መንግስተ ሰማያት አውሎጀ ችርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስትን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 16 ካብ ቁጥሪ 36 ክሳብ 46
ድሕሪ ኢየሱስ ምሳታቶም ጌቴሰማኒ ናብ እትበሃል ቦታ ኸደ ደቀ መዛሙርቱ ድማ ናብቲ ከይደ ክሳዕ ዝጽሊ ኣብ ዝተቐመጡ በሎም ንጴጥሮስን ንኽልቲኦም ደቂ ዘብዴዎስን ተማልአ ክጉህን ክትክዝን ጀመረ ሽዑ ነፍሰይ ክሳዕ ሞት ኣዝያ ጉህያላ ኣብ ዝኾኑ ምሳይ እውን ንቑሑ በሎም ቁሩብ ርሕቕ ኢሉ ብገጹ ተደፊኡ ጸለየ በለውን ኣቦይ ዝከኣል እንተኾይኑስ እዛ ጽዋዕ እዚኣ ካባይ ክትሓልፍ ግንከ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን ናብ ደቀ መዛሙርቱ መፀ ደቂሶም ረኸቦም ንጴጥሮስ ድማ በሎ ክሳዕ ክንዲ ዝዶ ሓንቲ ሰዓት ምሳይ ክትነቑሑ ኣይትኽእሉን ኢኹም ናብ ፈተና ከይተኣትዉስ ንቑሑን ጸልዩን መንፈስ ተዳልዩ ኣሎ ስጋ ግና ድኹም እዩ ከም ብሓድሽ ካልኣይ ሳዕ ከይዱ ኣቦይ እዚ ከይሰተኽዎ ክሓልፍ ዝከኣል እንተኾይኑስ ፍቓድካ ይኹን ኢሉ ጸለየ ከም ብሓድሽ ድማ መፀ ኣዒንቶም ባዕዚዙ ነበረ እሞ ደቂሶም ረኸቦም ሓዲግዎም ከደ ሳልሳይ ከዓ ከም ብሓድሽ እቲ ኢልዎ ዝነበረ ጸሎት ጸለየ ሽዑ ናብ ደቀ መዛሙርቱ መጺኡ ደጊም ደቅሱን ዕረፉን ንሆታ ሰዓታ ግዜ በጽሐት ወዲ ሰብ ከዓ ኣብ ኢድ ሓጥኣን ክትሓዝ እዩ ተንስኡ ንኺድ እቲ ዘትሕዘኒ እንሆ ቀሪቡሎ በሎም ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነበረም እግዚእነ አምላክን ወዳነ ኢየሱስ ክርስቶስ ምድረት እንታይ እሙታን እምቅድመ ዕርገቱ ውስተ ሰማይ ሳይል ወምሕረት ይሃሉ ምስለ ኩሉ ህዝበ ክርስቲያን ወምስለ ነፍሳት አግብርቲከ አይማቲከ ዮሴፍ ግርማ ስላሴ ወኩሎም ሰማዕታት ኤርትራ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት ዘጠጠንከ በዮርዳኖስ ወተሰክለ ዲበ ዕፀ መስቀል ተሳሃለነ እግዚኦ ቅዱስ ቅዱስ ኃያል ቅዱስ ዘይሞት ዘተንሥአ
ሳልስት ዕለት አርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ በስብሐት ይኩን ሕያዋን ወሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ጋሁ ለእግዚአብሔር ያሃሉ ምስለክሙ ምስለ መንፈስከ ይኩትዎ ለአምላክን ርቱ ይደሉ መሰረተ ባትን ዓቃብ አልባብናን ዓይን ልብናና ዘብራኻልና ጸልማት ልናና ኣርሒካ ብናትካ እምሮ ዝኸለልካ ምናንስኻ ኻነት እንትፋቶ ፌናት ሰብ መስቀል ወድኻ ድሓንካዮ ዘይጠብቅ ሓደ እስካብ ትእዛዝካ ድማ ስሕተታት ተፈነት ተፈረለኻዮ ብሞት ወድኻ እንተውጃኻዮ ጎይታ ምእንቲ ዝንሕና በረትካ ነመስግነካ ኣሎና ንስብሃከ እግዚኦ ጎይታ ንውድሰካ ኣለና ሊቃነ መላእክቲ ብዘይቆር ምስጋና ማለት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዛጋሽ ስብሐት ኮቴትን ማለትን ኩሉ ሰዓት ዘመስግኑኻ ናይ ኩሉ ምስጋና እዩ ቅድም ምሳኻ ዝነበረ ናትካ ቃልእናትካ ምክርን ናትካ ጥበብናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እዎ እትባህር ሰብ ንምድሓን ስጋት ተገልፀ ቃል ካብ ኣሮጣትያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣለና ንውድሰከ እግዚኦ ወሃቢ ሕይወት ጎይታ ንዓኻ ካብ ማዕመቕ ልብናን ሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሖታ ዝርእን ይጭኖም መንፈስ ሸለስ ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ኣብ ረግረግ ሓጢኣት ተዋሒጦም ምሳኸይ መድሓኒት ምያዝ ዝሓሉን ክፋዕ ዝበቀለሎም ዓርቂ ምእመናን ጻጋን ዝምስክረሎም ንስሓን ማደሪኦም ብፅድቂ ንዝፅውዕዎ ንመበለት ከዳን ዘኽታ ማዛል ነታ ኣብራም ገናእማ
نأمنتهم قام من فسنا صقان حيلم كون تغلب تكريسان كون وراه وقويتا كيرفنا كل ساعة خلنا ودسنا بومثال من قصة قبل بارنا نفلت علينا باخام بفرود دخان قويتنا يسم بومسكان صنعة زلكا نزل عالم سبها العالم آمين ملائكة السماء بيتشدانا قالوا سلسبا قالوا بعمان يرسموا بماريام ولاديت لمننا محرام لق محرنا يقربها الأملاق قرب لنا ساعات معالتي زبارك لنا قدس እግዚአብሔር አምላክና ሰዓዘምሽ زياد ما بارك لنا نفسات أكبر قائمتك قرما سلاس يسيف نفس كلهم سماتات إرترا ناي نفس عرفتها بلنا حزننا نصعنا علنا بسمايات تنبر ربنا سمكاي قدس سخات انصار واتكام تاب سماي كودما مدريهو لو ما هبلنا نانز بدلنا بدلون كان زحدقنا له بدلنا أبسانا حدقلنا ككل غفاء هنا نمبرنا فتنايتت من قستن هايلن كبرن زلعلم ناتكايم أمين ووغزتي مار قدوس جبريل ملع سلامتا سلام لك اللهم بحلينا خدنقليخي بسقاخون عدى እግዚአብሔር صباح قويتا سراويت سلام لك اللهم سخيخا بنستبرغتيخي فرما حسنكم بروخي وهم لتسقى እግዚአብሔር مشاخي وفسيت داسي بلكي حتياتنا حد قلنا نفكر ودخي يسوس كريستوس منتنا محرت لمنلنا آمين ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ምሲኹም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን። ተም ኩልኹም ኣብ ርሑቕ ኣብ ቀረባ ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ነዚ ናይ መሸት ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታት ኣዴታት ኣሕዋት ኣሓት ኣብዘ ዘለኹሞ ሰላም እግዚአብሔር ንዓኻትኩም ይኹን። ጸለናዮ ጸሎት ተማህለልናዮ ምህልላ ዘቕረብናዮ ለመና እግዚአብሔር ኣምላኽና ሰሚዑ ተቐቢሉ መዓዝ ዘቑርር ምሕረት ዘውርድ ሰላምን ህድኣትን ርግኣትን ዘምጽእ ይግበረልና። أقدم أبيلنا وانجيل ماتيوس مراف 26 كاب قطر 36 كسا 40 أنبيبنا نرنا دقيمة خنبوبئة دحرز إيسوس مساتاتهم جيت سماني نبت بهالبوتا خده دك أمازامرتو دما نابت غيده كسا عزيز اللي أبز تقمت أبالهم بيترس النخلتي أمدك زبدي وسنت مالئه كوجوين كتكزين جمرة شعو نفسك سعموت أزيا جوهي الله أبزخونو مساوي النقحو بلهم
ቁርብ ርሕቕ ኢሉ ብገጹ ተደፊኡ ጸለየ በለውን ኣቦይ ዝከኣል እንተኾይኑ እዛ ጽዋዕ እዚኣ ካባይ ክትሕለፍ ግናኸ ንስኻ ከም ትደልዮ እምበር ኣነ ከም ዝደልዮ ኣይኹን ናብ ደቀ መዛሙርቱ መፀ ደቂሶም ረኸቦም ንጴጥሮስ ድማ ክሳዕ ክንዲ ዝዶ ሓንቲ ሰዓት ምሳይ ክትነቕሑ ኣይትኽእሉን ኢኹም ናብ ፈተና ከይተኣትዉስ ንቑሑን ጸልዩን መንፈስ ተዳልዩ ኣሎ ስጋ ግና ድኹም እዩ ከም ብሓድሽ ካልኣይ ሳዕ ከይዱ ኣቦይ እዚ ኸይሰተኽዎ ክሓልፍ ዘይከኣል እንተኾይኑስ ፍቓድካ ይኹን ኢሉ ጸለየ ከም ብሓድሽ ድማ መፀ ኣዒንቶም ባዕዚዙ ነበረ እሞ ደቂሶም ረኸቦም ሓዲግዎም ከደ ሳልሳይ ከዓ ከም ብሓድሽ እቲ ኢልዎ ዝነበረ ጸሎት ጸለየ ሽዑ ናብቶም ደቀ መዛሙርቲ መጺኡ ደጌም ደቅሱን ዕረፉን እንሆታ ግዜ በጽሐት ወዲ ሰብ ከዓ ኣብ ኢድ ሓጣን ክትሓዝ እዩ ተንስኡ ካብዚ ንኺድ እቲ ዘትሕዘኒ እንሆ ቀሪቡሎ በሎም ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ከም ፍቓድ እግዚኣብሔር ኣምላኽና ነተን ዘለዋና ቁርብ ደቓይቕ ሓዘን ስለ ዘሎ ቅልጥፊና ብጸሎት ክንዓጽወሎም ክንከይድና እሞ ሕፅር ኣቢልና ቁፅሪ 41 መበገሲ ገርና ናብ ፈተና ከይተኣትዉስ ንቑሑን ጸልዩን መንፈስ ተዳልዩ ኣሎ ስጋ ግና ድኹም እዩ ዝብል ክንርኢ ኢና እሞ እግዚኣብሔር ኣምላኽና ኣባይ ሓዲሩ ክምህረና ኣባይ ሓዲሩ ድማ ንኹልና ክግንሓና ክግስጸና ክመኽረና ኣብ ጸሎትኩም ዘክሩኒ እዚ ቃል እዚ ጎይታናን ኣምላኽናን መድሓናን ኢየሱስ ክርስቶስ ሓሙስ ለይቲ ናብ ዓርቢ ዘውግሕ ኣብ ጌቴሴማኒ ዝተዛረቦ እዩ ደቀ መዛሙርቱ መጀመርያ ኣነ ናብ ዝኸይደ ክጽልየ እሞ ኣብ ዝተቐመጡ ኢልዎም ንጴጥሮስን ንኽልቲኦም ደቂ ዘብዴዎስን ዮሃንስን ያዕቆብን ተማልአ ክጉህይን ክትክዝን ድማ ጀመረ ነፍሰይ ክሳዕ ሞት ኣዝያ ጉህያላ ኣብዚ ምሳይ ንቑሑ በሎም ሰለስተ ግዜ እዩ ኣቦይ ዝከኣል እንተኾይኑ እዛ ጽዋዕ እዚኣ ካባይ ትሕለፍ ግናኸ ንስኻ ከም ትደልዮ እምበር ኣነ ከም ዝደልዮ ኣይኹን ኢሉ ሰለስተ ግዜ እዩ ጎይታ ነዛ ጸሎት እዚኣ ጸልይዋ ጸሎተይ ጸሎትኩም ምልማነይ ምልማንኩም ድማ ኣብ ፈተና ይኹን ኣብ ዝኾነ ግዜ ኣብ ዝኾነ ኩነታት ኣብ ዝኾነ ቦታ ከም ፍቓድካ እምበር ከም ፍቓድና ኣይኹን ከምቲ ንስኻ ትደልዮ እምበር ንሕና ከም እንደልዮ ኣይኹን እናበልና ክንጽሊ እግዚኣብሔር ንኹልና ይሓግዘና እቶም ደቀ መዛሙርቱ ኣብቲ ቁፅሪ 35 ዘሎ እንተድሪናዮ ጴጥሮስ እንታይ ኢሉ ምሳኻ ንምማት እኳ እንተኾነ ከቶ ኣይክሕደካን እየ በሎ እቶም ደቀ መዛሙርቲ ድማ ኩላቶም ከምኡ በሉ ብሓደ ለይቲ ኣብ ሓደ ኩነታት ዝተዘርበ ቃል እዩ ዋላ እኳ ኩሎም እንተሓደጉኻ እንተኽሓዱኻ ኣነ ግና ምሳኻ ክሳዕ ሞት ክኸውን እየ ኢሉ ግደፍ ክሳዕ ሞት ምስኡ ክመውት ግዘፍ ክሳዕ ሞት ምስኡ ደው ክብሉሲ ንሓንቲ ሰዓት እውን ብጸሎት ክነቕሑ ንሓንቲ ሰዓት እውን ብጸሎት ደው ክብሉ ኣይከኣሉን እሞ ተመሊሱ ምስ ረኸቦም ኣብ ፈተና ከይተኣትውሲ
ንቑሑን ጸልዩን መንፈስ ተዳልዩሎ ስጋ ግና ድኹም እዩ ኣቦታት ኣዴታት ኣሕዋት ኣሓት እዚ ቃል እዚ ሎሚ ንዓይ ንዓኻትኩም እዩ ኣቐዲምና ኣብ ፈተና ኸይንኣቱ ክንጽሊ ፈተና እንተጋጢምና ድማ በቲ ፈተና ኸይንወድቕ ታኽንገብር ክንነቅሕ ክንጽሊ እቲ መንፈስ ኩሉ ግዜ እተዳለወ እዩ እቲ ስጋ ግና ድኹም እዩ ብደቀ መዛሙርቲ ኣይኮናን ሎሚ ክንዛረብ ክጽልዩ ከኣሉን ትኽሲሎም ደቂሶም ኢልና በኣታቶም ኣይኮናን ክንዛረብ እንታይ ደኣ በኣና ንድቃስ ኣሰኒፍና ካብ ድቃስ ተባራቢርና ብድቃስ ከይተሰዓርና ክንደይ ኢና ንጸሎት ንነቅሕ ክንደይ ኢና ንምህልላ ንጸሎት ሓይሊ ኣልዩና ደወ እንብል ብጸሎት ንቑሓት ተኾይንና ንጸሎት ድማ ድልዋት እንተኾይንና ኣብ ፈተና ኣይንኣቱን ኢና ፈተና እንተመጸኸ እቲ ንጽልዮ እቲ ንነቕሖ እቲ ንዳለዎ ነቲ ፈተና እንታይ ክገብረና እዩ ብርጅ ኮይኑ ከሳግረና እዩ ናብ ረህዋ ከብጽሓና እዩ እሞ ንሕና ከም ክርስቲያናት ምስ ኣምላኽና ምስ ፈጣሪና ብጸሎት ነቂሕና ክንጽሊ ኢና ዝንገረና ዘሎ ድኻ ኩሉ ስጋ ኩሉ ግዜ እንታይ እያ ድኽምቲ እያ ትኽስ ትብል ድቃስ ትደሊ ዕረፍቲ ትደሊ ምኽንያት ትደሊ እቲ መንፈስ ግና ድልው እዩ ንናይ ስጋ ድኻም ክንስዕሮ ብስጋ ደኺምና ካብ ጸሎት ካብ ምስ ኣምላኽ ምዝራብ ዓዲ ኸይንውዕል ብመንፈስ ምእንቲ ክንሕይል እቲ መንፈስ እንታይ ይብለና ኣሎ ኩሉ ግዜ ድልው እዩ ኣብ ወንጌል ሉቃስ ምዕራፍ 21 ቁጥሪ 36 እንታይ እዩ ዝብለና ስለዚ ካብዚ ዝመጽእ ኩሉ ነገር ንምምላቕን ኣብ ቅድሚ ወዲ ሰብ ደው ንምባልን ሓይሊ ምእንቲ ክትረኽቡሲ ኩሉ ሰዓት እናጸለኹም እንታይ ግበሩ ንቑሑ ስለ ቃሉ ኣምላኽና ምስጋና ይብጽሓዮ ስለዚ ካብቲ ዝመጽእ ኩሉ ነገር ንምምላቕ ንምሕላፍ በቲ ዝመጽእ ከይንወድቕ በቲ ዘጋጥም ከይንወድቕ ኣብ ቅድሚ እቲ ዝመተልና ኣብ ቅድሚ ጎይታና ደው ንምባል ኣብ ቅድሚኡ ድማ ንምቋም ሓይሊ ምእንቲ ክንረክብ ኩሉ ግዜ ስንቀይ ስንቅኹም ሓይለይ ሓይልኹም እንታይ ክኸውን ጸሎት ንቕሓት ክህልወና ንቑሓት ክንከውን ንጸሎት ክንተግህ ኩሉ ዝመጽእ ድማ ከቢድ ይኹን ቀሊል ኣምላኽና ከም ፍቓድካ እምበር ከም ፍቓድና ኣይኹን ከምቲ ንስኻ ትደልዮ እምበር ንሕና ከም እንደልዮ ኣይኹን ኢልና እንድሕር ጸሊና ነቲ ከቢድ ክንሰግሮ ነቲ ዘይከኣል ዝመስል ድማ ክንሓልፎ ንኽእል ኢና ምኽንያቱ እንታይ ስለ ዝገበርና ፍቓድካ ይኹን ስለ ዝበልና ከምቲ ንስኻ ትደልዮ ይኹን ስለ ዝበልና
كم حساب كايخون سلزبلنا أبتن بيت إساياس معرف أسران شدشن قطر شمانتن قطر تشعتنون وأجزي أبيهر أما قد فردخا تسأبناكا سمكان زخرخا نافقوت نفسنا أيو فردخا أم مدري انت مسئت تقبر اتم عب عالم زنبرو صدقي مهارو يمما نفسي بليت تنافقكا بتعوش أيزل منفس دما أنجيها إداليكا الله سلق على أملاخنا مسقانا يبصحيو طاف نبي إساياس غيرو دمازي نعنا إذ زاربنا زلو وأكزي أبهر أملاخ أما قد فردخا انتهي قبرناكا تسأبناكا أبي كوينا نسأبيو أدلايو مخنياتو كابتن كلن كتماتات أب إسرائيل زنبرا أبي صنحي لهم كاب كتما يروساليم كيتوص وساترح ديانا رختما أيكونتن أما قد فردخا تسأبناكا أبت ما قد فردخا أبت ما قد فردخوينا انت تسأبينا يودما نسمون نزخرون دما تاي تقبر نفسنا تنافقو نفسنا تدوليو نفسنا تسأمعو نفسنا تمنيو إذا تهوين دما فردي أم مدريك قبر كله إتو ما بعلم زنبرو انتا يخونو صدقي مهارو صبقي داليو صبقي منيو نفسي دما انتاي بليتي تنافقك نكزي أبير تنافق نفسي هابنا مخنياتو نكزي أبير تنافق نفس تلياتنا من زدولي إنا نقبر نتنافق وزلنا أكزي أبير أسدولي إنا نقبر أسد حق وصلو إنا نقبر نفسي بليت تنافقك بتعوش سيزل منفس دما أنجيه إداليكا سقادكم يو منفس جنانتاي تداليو الله بتعوش تيزلو زتدالو منفسي نفسي أنجيه أنتاي تقبركا تداليكا أبا مثالي أنتاي زبلالو تمانجيهم زدولي نسي يرخبني زبلالو من بتعوش أيزول منفس دما أنجيه إداليكا أبوتات أديتات أحوات أحد نتأجزي أبيهر زركبلو أبتناي نسو زدولي مجدي كنت أبايو نسمون نزخرون إننا نافقنا أبتن فردي زمت قالوا دما أبز علم صدق إن صبقنا قرن إننا تمهرنا نفسنا دما نعونا نافقت نعونا دليت بتعوشنا ذلو منفس دما أنجينا نعو إنا دلنا أنجينا نعو بصلوت نقحنا إنا دلنا كنبر اجزي أبيهر نخلنا يحجزنا مخنياتو أفتنا كي تأتوسي نقحون صليون فتنا حدا جزي أبترتر يودقك يدكمك كم زي حلف قرو يصعب بالك دهرس المات برهان
ድሕሪ ክረምቲ ቀውዒ ድሕሪ ለይቲ መዓልቲ ከምዘየሎ ገይሩ እንታይ ገብረልካ ኣፅብቢ ዘብለልካ ንዝመፅእ ብጸሎት እንተነቂሕኻ ግና በቲ ፈተና ዘይኮንካ ክትሰዓርሲ ንስኻ ነቲ ፈተነ ስዒርካኻ ደው ትብል እሞ ብፈተነ ክንሰዓር ዘይኮንናስ ንፈተነ ስዒርና ደው ክንብል ኩሉ ግዜ ንጸሎት ክንነቅሕ ኣምላኽና ሓይሊ ይሃበና ሐዋርያ ጴጥሮስ እውን ኣብ ቀዳማይ መልእኽቱ ምዕራፍ 4 ቁጽሪ 7 ግና ከመወዳእታ ኩሉ ነገር ቀሪቡ ስለዚ ርእስኹም ግትኡ ንጸሎቱ እንታይ ግበሩ ንቕሑ ግናኸ መወዳእታ ኩሉ ነገር ቀሪቡ እዚ ቃል እዚ ቅድሚ 2000 ዓመት ተዘርበ እዩ ዝያዳ ኩሉ ግን ሎሚ ክትሪኦ ከለኻ ሽዑ ትምኒት ክመስል እዩ ሎሚ ግን ህያው ፍጻሜ ምክንያቱ ኩሉ ነገር እንታይ እንዳኾነ እዩ ዝኸድ ዘሎ እናፀበበ ምቕራብ ዘይኮነስ እናተወደአ ኣብ ኣፍ ደገ ምብፅሑ ኣስተውዕሉ ዝተባህለ ኣብ ዘመንና እንሪኦ ዘለና እዩ እሞ መወዳእታ ኩሉ ነገር ቀሪቢ እሞ ርእስኹም ግትኡ ነፍስኹም ተቋፃፀሩ ዝያዳ ኩሉ ድማ እንታይ ግበሩ ንጸሎት ንቕሑ ርእስና ክንገትእ መወዳእታ ኩሉ ነገር ቀሪቡ ከም ዘሎ ድማ ክንርዳእ ምስ ኣምላኽ ምስ ሰማያዊ ኣምላኽና ብጸሎት ክንነቅሕ ግባአና እሞ ኣብ ራእይ ዮሐንስ እውን ምዕራፍ 3 ቁጽሪ 10 ንቃል ትዕግሰይ ስለ ዝሓለኻዮ ኣነ ድማ ካብታ ነቶም ኣብ ምድሪ ዝነብሩ ክትፍትኖም ናብ ኩሉ ዓለም እትመጽእ ሰዓት ፈተና እንታይ ክገብረካ ክሕልወካ እየ ስለ ቃል ኣምላኽና ምስጋና ይብጽሓዮ ንቃል ትዕግሰይ ስለ ዝሓለኻዮ ነቶም ኣብዛ ምድሪ ዝነብሩ ክትፍትኖም ናብ ኩሉ ዓለም እትመጽእ ሰዓት ፈተና ድማ ክሕልወካ እየ ምክንያቱ ካብ ፈተና ናብ ፈተና ከይተኣትዉ ንቕሑ ጸልዩ ናብቲ ነቶም ኣብዚ ምድሪ ዘለዉ ክትፍትኖም ናብዚ ዓለም እዚ እትመጽእ ሰዓት ፈተና ኣላ እሞ ካብኣ ክንሕሎ ሎሚ ብጸሎት ክንነቅሕ እግዚኣብሔር ንኹልና ሓይሊ ይሃበና ብዘይ ጸሎት ፈተና ክንሰግር ብዘይ ጸሎት ከነመስግን ብዘይ ጸሎት ድማ ዝኾነ ነገር ካብ ኣምላኽ ክንቅበል ኣይንኽእልን ኢና ንጽሊ ተኾይንና ድለዩ ክትረኽቡ ሎሚ ንኽወሃበኩም ማዕጾ ኳሓኳሓብሉ ድማ ክኽፈተኩም ኢሉ እዩ መውጻእታ መዕፀው መልእኽትና ማቴዎስ ምዕራፍ 6 ቁጽሪ 13 ተኹሉ ግዜ ኣብ ሰማያት ነብር ኣቦና ኢልና እንልምና እንጽልያ መዓልታዊ ደጋጊምና ካብ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ስለ ቃሉ ኣምላኽና ምስጋና ብጽሕዮ ካብ ክፉእ ኣድሕነና እምበር እዚ እንታይ እዩ ጸሎት ካብ ክፉእ ኣድሕነና ኢልና ናብ ኣምላኽ ኣንቃዕሪርና ክንጽሊ ካብ ክፉእ ኣድሕነና ናብ ፈተና ይተእትወና ካብ ክፉእ ተዲሕና ናብ ፈተና ብፈተና ድማ ተዘይወዲቕና መንግስትን ሓይልን ክብርን ናቱ ዝኾነ ነቲ ናይ ዘለዓለም ኣምላኽ እንታይ ክንገብሮ ኢና ኣብ መንግስቱ ክንሳተፍ ኢና ገጹ ድማ ክንርኢ ኢና ኣብ የማኑ ድማ ከነዕርፍ ኢና እሞ ኣቦታት ኣዴታት ኣሕዋት ኣሓት ብሕልፊ እዚ ዘመን እዚ ፈተና ዝበዝሓሉ እዩ ካብ ውሽጢ ገዛኻ ጀሚሩ ክሳዕ ደገ ካብቲ ናተይ ትብሎ ካብቲ ፈታውየይ ትብሎ ካብቲ ቀረበይ ትብሎ ካብቲ ሓወይ ትብሎ
ካብታ ሓፍተይ ትብላ እዚ ፈተና ኣብ ዓለምና ሎሚ እንሪኦ ዘለና እዩ እሞ በዚ ተፈላለየ መልክዕ ድመጽእ ብዝተፈላለዩ ሰባት ድማ ንየው ነጀው ኢሉ ከም ንፋስ ከም ውሕጅ ከም ዝናም ከይወስደና ከየውድቐና ታንገብር ግባአና ክንጽሊ ግባአና ጸሎት ሓይሊ እዩ ጸሎት መሳርሒ ንዓና ጸሎት ምርኩስና እዩ ጸሎት ሓይልና እዩ ጸሎት ረድኤትና እዩ ጸሎት ድማ መሳጋገሪና እዩ እሞ ኣብ ፈተና ከይተኣትዉ ንቕሑ ጸልዩ ኣብ ፈተና ከይነኣቱ ነቂሕና ክንጽሊ ምስ ኣምላኽና ድማ ብኸምዚ ብጸሎት እንተዝሃበና ዓድመ ንዑና መስገንና ክንነብር እግዚአብሔር ኣምላኽና ንኹልና ይሓግዘና ስለ ኩሉ ኣምላኽና ምስጋና ይብጽሓዮ ኣብቲ ናይ ቤተ ክርስቲያንና ቫይበር ይኹን ዋትስኣፕ ርኢናዮ ንኸውን ኢና ወዳ ነዴና ኣደይ ርብቃ ዓሪፉ ካብ ሎሚ ጀሚርና ኣብ ቤተ ክርስቲያን ናሓዘና ኣሎ ቀዳም ድማ ሓመድ ድበ ክቕበር እዩ ካብ ሰዓት 9 ፈረቓን ንግሆ ቀዳም ኣብዚ ጸሎተ ፍትሓት ኣለና እሞ ቶም ግዜ ዘለና መጺና ከነጻናንዕ ካብ ሰዓት 2 ክሳብ ሰዓት 9 ጽባሕ ድሕር ጽባሕ ናይ ኣጋምሸት ኣሎ ንዝዓረፈ መንግስተ ሰማይ ንሕዝናን ድማ እግዚአብሔር ምጽንና ይሃብ ንዓና ድማ መወዳእታ ኩልና የጸብቐልና በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባ ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድህነት ስጋነ በጃ ኹሉ ዓለም መስዋዕተ ድህነትና ክርስቶስ ቃል አምላክ በጌ ፋሲካና ጐይታ ጐይቶት ልዑል ክርስቶስ ፈጣሪ ምስጋና ይኹንካ በሰማይ በምድሪ እምነትና ንምጽና ባዕልኻ ርዳና መንፈስካ ብምላኽ ባርኽ ጉባኤና ወሃብየ ሕይወት ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ
ናይ ኣምላኽ ኣደ ለምንልና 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 ናይ ኣምላኽ ኣደ ድንግል ማርያም ማርያም ድንግል ማርያም ወለርሃን ድንግል ማርያም ማርያም ድንግል ማርያም መብዙኃን ናይ ቃል ኪዳን ናይ ኪዳን ናይ ብርሃን ኣደ ናይ ቃል ኪዳን ናይ ቃል ኪዳን ናይ ቃል ኪዳን ናይ ቈላን ኣደ ማርያም ማርያም ድንግል ማርያም እመብዙኃን ድንግል ማርያም ማርያም ድንግል ማርያም ብዙኃን ናይ ሓደራ ናይ ሓደራ ናይ ቃል ኪዳን ናይ ቈላትና ኣደ ናይ ሓደራ ናይ ሓደራ ናይ ቃል ኪዳን ናይ ኲላትና ኣደ መፍቀሪት ሰቢኺ ማከን ለውሃት ጠበቓ ጥቑዓት ተስፋ ናይ ድኻታት መፍቀሪት ሰቢኺ ማከን ለውሃት ጠበቓ ጥቑዓት ተስፋ ናይ ድኻታት ክብሪሎና ጸጋሎና ተስፋሎና ብልማኖኺ ክብሪሎና ጸጋሎና ተስፋሎና ብልማኖኺ ካብ መዓት ናይ ሰዶም ናይ ገሞራ መድኃኒ ዝሓደገልና ይመስገን ጐይታና ካብ መዓት ናይ ሰዶም ናይ ገሞራ መድኃኒ ዝሓደገልና ይመስገን ጐይታና ለምንልና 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 ናይ ኣምላኽ ኣደ ለምንና ለምንና ለምንልና ናይ ኣምላኽ ኣደ ድንግል ማርያም ማርያም ድንግል ማርያም እመብዙኃን ድንግል ማርያም ማርያም ድንግል ማርያም እመብዙኃን በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ
አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ ናብ አምላኽ ማኩባ ዳወ የልዕል ናባኻ ካብ ምቕማጠይ ተንስኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኽ ማቁባ ኣዳወይ ኣልዕል ናባኻ ካብ ምቕማጠይ ተንስኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኽ ማቁባ ኣዳወይ ኣልዕል ናባኻ ካብ ምቕማጠይ ተንስኤ ቅድሚኻ ተደፊኤ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ናየ ምህላ ድማ ኣምላኽና ኣብ ቅድሜኻ ቅቡል ግበረልና ሰላም ውዒልካ ንኣኻ ነመስግነካ ሰላም ድማ ሕድረና ነፍሲ ባርያኻ ዮሴፍ ናይ ነፍሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሓቅ ኣቦና ያዕቆብ ኣቐምጠልና በረኸት ኣዴና ቅድስቲ ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንእሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታሕ ወይስሪ ጊዜና ኣምላክን መድኃኒነ ኢየሱስ ክርስቶስ ካኒ ገጋና ሰራያት ያደምሳሲ አበሳ ወልዱ ለብሩከ ሳይተ ብርሃን አንቱም አብየ ካህናት ወአብየ ዲያቆናት ጡራን ሳድጎ ህፃናት በበስምክሙ ኩኑ ፍታሕነ ንጻሕነ ይረስየን ዝክሉዋን ሰማያት እዚዮ መሃረነ ክርስቶስ ንመልዓ 12 እዚዮ መሃረነ ክርስቶስ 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 كمون بأنت أجزتنا مريم مهر النكروسس مال عصر تخلته بأنت أجزتنا ماركسوس بأنت أجزتنا ماركسوس بأنت أجزتنا مريم ماركسوس بأنت أجزتنا مريم ماركسوس بأنت أجزتنا ماركسوس بأنت أجزتنا ماركسوس بأنت أجزتنا مريم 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 مهر النكروسس أجاقويتنا يسوع كريستوسن فقر إجزابه ربون حبرت منفس قدسنا بالعلينا نابل كلهم من قبل على الزبيات زين عصفن دربن كويني ورد كبر المسكانة أملاخ يخون جابير يقبل له أبسماء يعرق تام جزية زلنا دما صباح مدهاني عالمي قداس يلنا 5 بت نقهو راي